ሰላም ዝኽበርኩም ተኸታተልቲ ዳሃይ ቲቪ ንሽዱሽተ ሰነ ዘዳለናያ ዕለታዊ ዜና ስፖርት ቀዳማይ ትሕዝትኡ ነቕርበልኩም። ሮናልዶ ንኽብርታቱ ሓደ ደረጃ ወሲኹሎም ብመሰረታ ኣብ ሃፍቲ ትካላት ኩባንያታት ውልቀ ሰባትን ካልእ ናተኩላ ትሰርሕ ፎርቢስ ኣብዛ ዓለምና 295 ቢልዮነራት ጥራይም ዘለዉ ካብቲ ኣስታት 7.8 ቢልዮን በፂሒ ዘሎ ህዝቢ ዓለም ምዃኑ እዩ። ሚልዮነራት ድማ 46.8 ሚልዮን ኣቢሎም ይኾኑ ትብል ፎርቢስ። በቲሉ በዚ ኣብዛ መሬት ዘሎ ገንዘብ ብቁፅሪ ምስ ውሕዳት ኣህዛብ እዩ ዘሎ። እቲ ልዕሊ 95 ሚእታዊት ህዝቢ ተወፋራይ ናይዞም ውሕዳት ኮይኑ እዩ ዝነብር። ብዝኾነ ፖርቹጋላዊ ክርስቲያኖ ሮናልዶ ሓደ ካብቶም 295 ቢልዮነራት ክኸውን በቂዕ ኣሎም። ካብ ፀወታ ኩዕሶ እግሪ ነዚ ማዕርግ ዝረኸበ ቀዳማይ ብምዃን ድማ ፍሉይ ይገብሮም። ኣብ ፀወታ ኩዕሶ እግሪ ዝርከብ ክብረ ወሰናት መቸም በቶም ንሽልማት ባለንዶኦር ብድምር 11 ግዜ ዝተዓወቱላ ሜስን ሮናልዶን ጥራይ ተሓዝ ምህላው እዩ። ሮናልዶ ኣብ ሜዳ ብዘንፀባርቆ ድንቅ ብቕዓት ጥራይ ግን ኣይኮነን ንደረጃ 1 ቢልዮን ክበቕዖ ክኢሉ ካብ ናብን ማዕከናት ዜናታት ዝህብኦ መግለፂ ይፈላለዩ። ገሊአን ሮናልዶ ንታይገር ውድስን ፍሎይድ ማይዌዘርን ተኸቲሉ ሳልሳይ ቢልዮነር ስፖርተኛ ክብልኦን ከለዋ፣ ገሊአን ድማ ንማይክል ጆርዳን ሓዊሰን ራብዓ ይብልኦም። ካብቶም ብቁፅሪ ውሕዳት ብዓውዲ ስፖርት ናብ ደረጃ ቢልዮን ሃፍቲ ዝበቕዑ ግን ኮይኑሎም። ብኸመይ ነ ዝበቂዕዎ ዝብል ሕቶ መልሲ ክትህበሉ ከም ቀዳማይ ዝግለጽ፣ እቲ ካብ ሪያል ማድሪድ ናብ ጁቬንቱስ ክሰግርን ከሎ ዝፈረመ ኮንትራት ብቀዳማይ ደረጃ ዝስራዕ ኮይኑ ንዓመት 52 ሚልዮን ፓውንድ ዝረኽበሉ፣ እቲ 43 ሚእታዊት ብግብሪ ተቆሪፁ ኣስታት 30 ሚልዮን ፓውንድ ኣብ ማሕፍድኡ ዝድርገም እዩ። ካብ 2005 ኣትሒዙ ማልያ ማንቸስተር ዩናይትድ ለቢሱ ክደምቕ ካብ ዝጀመረላን ዝተመሓየሸ ኮንትራት ዝፈርመላን ኣትሒዙ ሮናልዶ ኣብ ማንቸስተር፣ ማድሪድ፣ ጁቬን ክሳብ ሎሚ 510 ሚልዮን ፓውንድ ካብ ደሞዝ ጥራይ ኣታዊ ገይሩሎም። ዕድመ እናወስኸ ብዝመፅእ ዘሎ ሮናልዶ ኣታዊታቱ ድማ እናዓበየ እዩ ዝኸይ ዘሎም። ኣብ 2019 ጥራይ ካብ ኮመርሻል ማለት ምስሉ ሸይጡ ዝረኸቦ ኣታዊ 37 ሚልዮን ፓውንድ ኣኻዕቢቱ። እቲ ብሂወት ኣብዛ መሬት ክሳብ ዘለኻ ክብል ዓመታዊ 15 ሚልዮን ፓውንድ ዝኸፍሎ ትካል ናይክ ንሮናልዶ ርሒብ ሃብቲ ካብ ዝፈጥሩሉ እዩ። ናይክ ብሂወት ክሳብ ዘለኹም ክብል ውዕል ዝኣተወሎም 3 ሰባት ጥራይ እዮም፤ ሮናልዶ፣ ማይክል ጆርዳንን ሊብሮን ጀምስን። ንምስሊ ሮናልዶ ተጠቂሞም ልዑል መኽሰብ ዝረኽቡ እሞ ብኦቢሎም ድማ ንሮናልዶ ኣታዊ ዝፈጥሩሉ ዘለዉ 3 ዓበይቲ ትካላት ከም ተቐዲሙ ዝተገልጸ ናይክ ኣብ ቀዳማይ ደረጃ ዝስራዕ ክኸውን ከሎ ትካል ታግ ህወር እውን ሓደ ካብኣቶም እዩ። ብዓብኡ ድማ ናይ ሮናልዶ ናይ ገዛ ርእሱ ብራንድ CR7 እውን ካብ ሆቴል ክሳብ ምፍራይ ዝተፈላለዩ ከም ጨናን ካልእን ብዝገብሮ ኣቕርቦት ተሰኒው ንሮናልዶ ዓብ መኽሰብ ክረክብ ዝገብሮ እዩ። መብዝሕትኡ ኣዋዓዊዑ ዝረኽቦም ኣታዊታት ካብታ ብስራሕ ተፀሚዱላ ዘሎ ሃገረ ኢጣልያ ወፃኢ ከም ምዃኖም መጠን ድማ ናይ ማህይኡ ግብሪ ገዲፍካ ካብ ምስሉ ሸይጡ ዝኻዕብቶ ዘሎ እቶት ዝኸፍሎ ግብሪ 88,000 ፓውንድ ጥራይ ብምዃኑ ሓጊዝዎ እዩ ብቕልጡፍ ናብ ደረጃ ቢልዮን ክኣቱ ክኢሉ ዝብል መፅናዕቲ ክኢላታት ስነቁጠባ እውን ኣሎም። ሮናልዶ ንካልኦት ተፃወትን ስፖርተኛታትን ኣብ ኣታዊታት ፅቡቕ ገይሩ ንክበልፆም ዝሕግዞ ኣብ ማሕበራዊ መራኸቢታት ብዘለዎ ፅልዋ እዩ። ካብ ካልኦት ተጠቀምቲ ኢንስታግራም ብዘለዎ ፍሉይ ውዕል መዓልታዊ ስእልታት ኣውሪዱ ዝረኽቦ ኣታዊ ኣብ ቀዳመይቲ ዓመቱ ኣብ ክለብ ጁቬንቱስ ካብ ዝረኸቦ 30 ሚልዮን ፓውንድ ኣታዊ ዝዛይድ ኣስታት 39 ሚልዮን ፓውንድ ካብ ዝትካል ክረክቡን ክኢል እዩ። ሮናልዶ ኣብ ጁቬንቱስ ንውልቁ ጥራይ ኣይኮነን ዝበልዕ ዘሎ 105 ሚልዮን ኤሮ ከፊላ ዘምፃኣቶ ጁቬንቱስ እውን ንዝገበረትሉ ወፃኢታት ብኣግኡ ክትመልሶ ክኢላያ ኣብ ሕቕፋ ብምህላው እዚ ኣብ ኢንስታግራም ጥራይ ብልዕሊ 220 ሚልዮን ህዝቢ ዝሰዓብ ሮናልዶ። ንኣብነት ኣብታ ኣብ ልዕሊ ኣትሌቲኮ ማድሪድ ናይ ቻምፒዮንስ ሊግ ግጥም ሃትሪክ ዝሰርሐላ ፀወታ ጥራይ ብርክታት ጁቬ ኣብ ዕዳጋታት ብ24 ሚእታዊት ዋግኡ ክውስኽ ተራእዩ። ኣብዛ መሬት ኣብዛ ግዜ ካብ ዘለዉ ስፖርተኛታት ብፅልውኡ መዳርግ ተኣልቦ ገይርዎ ዘሎ ኣብቶም 3 ዝዓበዩ ናይ ማሕበራዊ መራኸቢታት ኢንስታግራም፣ ፌስቡክን ትዊተርን ብድምር 427 ሚልዮን ሰዓት ኣለውዎም። ሓንቲ ትካል ኣብዚ ገጻት መወዓውዒ ምስ ትገብር ብቕፅበት 900,000 ፓውንድ ናብ ሕሳብ ሮናልዶ ይሰግር። እቲ ዝገርም ኣብዚ እዋን ሮናልዶ ምስ በዓልቲ ቤት ይኹን ደቁ እናተዘናግዐ ዝወስዳ ስእሊ ነቲ ካልእ ሰብ ከምዚ ዓይነት ፍጻሜ ስድራ ቤታዊ ናይ ምዝንጋዕ ግዜ ክኸውን ከሎ ንሮናልዶ ግን ገንዘብ ገፊፋትሉ እትመጽእ እያ። ስለዚ ድማ እዩ ቢልዮነር ንክኸውን ዘይኣገሞም።
እንግሊዛዊ አጥቃይ ቶተንሃም ሃሪ ኬንና ማንቸስተር ዩናይትድ መልእክት ሰሪዶም እዚ ካብ ከቢድ ማህረም ተሓዊዩ ኣብ መሳርዕ ዛፀቢብ ዕድል ተሳትፎ ሻምፒዮንስ ሊግ ክትሕዝ ዝኽእላ ደረጃ ክተምፅእ ትምለስ ዘላ ቶተንሃም ተፀንቢሩ ዘሎ ሃሪ ኬን ማንቸስተር ዩናይትድ ጀሚሮም ንዝተርፍኦም 9 ፀወታት ከሲቦም ኣብ ሻምፒዮንስ ሊግ ንምስታፍ ቆርባት ምዃኖም ገሊፆም። ብማንቸስተር ዩናይትድ ኢና ክንጅምር ድልዱል ምድላዋት ጌርና ከም ዘለና ክንሕብረኩም ንደሊ። ኩሉ ጥመተና ንሓደ ዕላማ እዩ ራብዓይ ደረጃ መሓዝ። ነዚ ንምትግባር ድማ ትሽዓተ ከም ናይ መዛዝም ፀወታ ሓሲብናየን ንሜዳ እንኣቱ ኣብ ቅድሜና ከም ዘለዋ ኢና ንወዝደን ኢሉ ብዝፀንሐ ተፅዕኖታት ሕልው ኩነታት ከምቲ ዝደለይዎ ልምምድ ከካይዱ ዘይምኽኣሎም ብምዝካር ድማ ኬን ኣብዚ ግዜ ግን ንዝጎደሎም ኣብ ምውሳኽ ፀቒጦም ይሰርሑ ከም ዘለዉ ተዛሪቦም። ኣብ ምዕዳት ተፃወቲ ገርጊራ ዘላ እንግሊዛዊት ክለብ ቸልሲ ድሕሪ ምውናን ቲሞ ወርነር ንእንግሊዛዊ ቤን ቺልወል ንምውናን እውን ፀቒጣ ትሰርሕ ከም ዘላ ይግለጽ ኣሎ። ዘይከም ናይ ሓኪም ዝየችን ቲሞ ወርነርን ግን ሌስተር ሲቲ ብንጹር መልቅቕ ዋጋዚ ጸገማይ ተኸላኸላይ ዝቕመጠቶ ስለ ዘየለ ፈትያ ጸሊኣ ኣብ ዋጋ ዕዳጋ ምስ ሌስተር ክትጽመት ተገዲዳ ኣላ። ሌስተር ሲቲ ንኩትር ድላይ ቸልሲ ኣብ ልዕሊ ዝተኸላኸላይ ተዓዚባ ከምቲ ንማንቸስተር ዩናይትድ ኣብ ምዕዳግ ሃሪ ማጓየር ክሳብ መወዳእታ ኣብ 80 ሚልዮን ፓውንድ ነቒጻ ዘኽፈለታ ንቸልሲ ውን ተመሳሳሊ 80 ሚሊዮን ፓውንድ ከተኽፍላ ተበጊሳ ምህላዋይ ዝግለጽ። ቸልሲ ነዚ መጠን ገንዘብ ክትከፍሎ ተዘይክኢላ ድማ ነቲ ናብ በርማውዝ ብ20 ሚሊዮን ፓውንድ ዝሸጠቶ ሆላንዳዊ ተኸላኸላይ ናታን ኣከ ኣብ ዛክራማት ንዝወድቕ መሊሳ ናይ ምዕዳጉ ሓይላ ተጠቒማ ንከተምፅኦ ከም ካልኣይ ኣማራፂ ሒዛቶ ዘላ እዩ። ብዘይካዝዛ ክብረት ከተማ ለንደን ክትብል ንነፍሳ እትፅዋዕ ቸልሲ ንከም ናይጀርያዊ ሳሙኤል ቺክዌዘን ኣሌክስ ቴልያስን ካልኦት ብርክ ዝበሉ ተፃወቲ ብመልክዕ ልቓሕ ይኹን ምቕያር ንምምፃእ እውን ክትሰርሕ ምዃና እዩ ዝግለጽ። ላምፓርድ ወናኒ ክለቦም ሮማን ኣብራሞቪች ንዝገብረሉ ዘለዎ ፃይታት ብቃላት ዘይኮነ ብግብሪ የቐኒየለይ ክብሎ እንተኮይኑ ምስ ላዕለዎት 4 ጋንታት ብምውዳእ ዝመፅእ ዓመት ኣብ ሻምፒዮንስ ሊግ ክሳተፍ ምዝኽእል እዩ። ማንቸስተር ሲቲ ነቲ ኣቐዲማ ካብ ባርሰሎና ዝዓደገቶ ወዲ 19 ዓመት ስጳኛዊ ተኸላኸላያ ኤሪክ ጋርሺያ ውዕሉ ከተናዋሓሉ ምብጋሳ ሜይል ትሕብር። ነዚ ክትገብር ዘገደዳ ባርሰሎና ንደጊማ ናይ ምግዝኡ ሓይላት ተጠቒማ ናብ ኖዎ ካምፕ ክትመልሶ ትፍትን ብምህላዋያ። ኣብ ዓባይ ክለብ ማንቸስተር ዩናይትድ ንሻው በሊፁ ክስለብ ዝፀንሐ ወዲ 19 ዓመት ብራንደን ዊልያምስ ነቲ ንሰሙን 4,000 ፓውንድ ጥራይ እናረኸበ ክፃወተሉ ዝፀንሐ ኮንትራት ቅድሚ ፕሮፌሽናል ብምምሕያሽ ብግምት ልዕሊ 30,000 ንሰሙን እናረኸበ ንምፅዋት ክፍርም ትፅቢት ኣሎ ትብል ዘኣትላንቲክ። ኢጣልያዊት ክለብ ብሬሽያ ነቲ ክሳብ ሕጂ ናብ ቦታ ልምምዳ ክምለስ ዘይከኣለ ዘሎ ኢጣልያዊ ማሪዮ ባሎቶሊ ንኮንትራቱ ደው ከተብሎ ምዃና ምንጭታት ካብ ኢጣልያ ገሊፆም። ክትዕድጎ ዝተበገሰት ክለብ ግን ክሳብ ሕጂ የላን። ገዲም ኣካፋሊ ማንቸስተር ዩናይትድ ዝነበረ ፖል ስኮልስ ደጊሙ ንፖል ፖግባ ኣመልኪቱ ኣፉ ኸፊቱ። ንምምላስ ፀወታት ፕሪምየር ሊግ ኣመልኪቱ ሕቶ ኣብ ዝቐረበሉ ማንቸስተር ዩናይትድ ኩሎም ተፃወታት ካብ ማህርም ተሓውዮም ምስ ምህላዎም ፅልዋ ፖል ፖግባ ከመይ ክኸውን ኢልካ ትገልፆ ዝብል ሕቶ ከብርህን ከሎ ስኮልስ ፖግባ ናብ ቀዳሞት ተሰለፍቲ ክምለስ ስራሕ ከም ዘድልዮ ገሊፁ። ቅድሚ ምቁራት ፀወታት ብዝነበረ ብቕዓት ክንወስድ እንተደኣ ኮይና ማክቲሞናይ ማቲችን ፍሬድን ኣብ ፅቡቕ ብቕዓትን ውህደትን እዮም ነይሮም። ፖግባ ካብዚኦም ኣሊ ክስለፍ ከቢድ ስራሕ ክሓቶ እዩ። ብዝመፆ ተኺሉ ክስለፍ ዝፈቕዱሉ ይኮነን ኢሉ ስኮልስ። እዚ ዝኸበረ ተፃወታይ ማንቸስተር ዩናይትድ መድረኽ ፕሪምየር ሊግን ፖል ፖግባ ግን ንክስለፍ ኩሉ ኣብ ኢዱ ምዃኑ ይኣምን። ፖል ፖግባ ኩልና ከም እንፈልጦ ብሉፅ ተፃወታ እዩ። ኣብቲ ዝበለፀ ኣቃውሞኡ እንተደኣሎ ክስለፍ ዘይክእለሉ ምኽንያት የለን፣ ኣብ እግሪው ዝምርኮስ ይብል ስኮልስ። ነቲ ኣብ ወርሒ ጥሪ ፈሪሙ ብፍጥነት ተበጊሱ ዘሎ ብሩኖ ፈርናንደዝ መገዲ ዴቪድ ሲልቫ ኣብ ማንቸስተር ሲቲ ኣብ ማንቸስተር ዩናይትድ ክኽተሎ ፀዊዕዎ ኣሎ። ብዛዕባ ማንቸስተር ሲቲ ብዙሕ ምዝራብ ኣይብርሃንን እዩ። ኩሉ ዘይክሕዶ ግን ዴቪድ ሲልቫ ነታ ክለብ ካብ ድረቕቲ ጋንታ ናብ ክትሪኣ ተብህግ ቀይርዋ እዩ። ብሩኖ ፈርናንደዝ ድማ ነዚ ዓይነት ተራ ክፃወት ዝኽእሎ ብቕዓት ኣብ እግሩ ኣለዎ ኢሎም። ኣብ መወዳእታ ተወሳኺ ዜና ቅሪብና ክንፋኖም። ሰርቢያዊ ተኸላኸላይ ኣሜሪካዊት ክለብ ኤልኤ ጋላክሲ ኣሌክሳንደር ካታይ በዓልቲ ቤቱ ንምንቅስቓስ ብላክ ላይቭስ ማተር ዘላግፅ ሓበሬታ ኣብ ኢንስታግራማ ድሕሪ ምውራዳ ካብ ክለቡ ተሰጊጉም።
ولكن بناء كل تناس من مع كونتراتو دويل اللوكت بالإل إيجالاكسن تحبرت أبي مثلا عنوات كفترة الله كمزغ السجيئة نزي كابو سنت تخلق التازغنة ألكساندر كاتاي كونتراتو ودعوز قبرتهم ألكساندر نتكبرات بعض البيت بمخنان حلاف النت بعلو سيدوة كمز اللوغاليتهم زي بسدرا بيتي زي تفتس أميجيغا زي تصور عيكونان يغرطي حتى اللو حلاف النت دمه بعليك سكومي أكبل نزي عالم أنا الدير زلو فتس أمي زلو ودقف قليتهم أب كل عين سبورت زركبو أتلتات بزي فلالاي حبري نازي زلو من قصغاس الدقفهم أبزقل تلو زلو كمز عينت جيغاز فتسنت بعل تبيتو تارجيت قطعات وقنات كي تخون زفر كوين اللام زي خبركم تخطات التي دهاي تيفي تحستو على توزينا سبورت كدام اي كفارو ناي شدوش تسنة بزي فتسن أبقى تسالي الرغبنا سنين مننا